ስራሕቲ ጽላሎት ወይ ምስልይነት ማለት ፍቕሪ፣ ምጽዳቕ፣ ውሕስነት ወይ ምድሓን ንምርካብ ብዘይፍላጥ ኣብ ሂወትካ እትወስዶ ሕቡእ ተራ ወይ ባህሪ ኣመል የመልክት። መብዛሕትኡ ግዜ እቲ ሓቀኛ ጻውዒትካ ዝጠቕመካ ኣይኮነን ትጥቀመሉ ማለት እዩ። ኣብ ሓደ እዋን ካሊእ ስምዒት ዝፈጥረልካ ዓለም ውሑስ ዝመስለካን ክትረአ ወይ ብቑዕ ኮይንካ ንኽስምዓካን እትወስዶ ናይ ሓሶት መንነት እዩ ማለት እዩ። ሰላም ሰላም ከመይ ትኾኑ ዝኸበርኩም ተኸታተልቲ ቶባ ሶማያዊ ሎማዓንቲ ስራሕቲ ጽላሎት ወይ ምስልይነት እንታይ እዩ ዝብል ሒዘልኩም ቀሪበ ኣሎ። እዚ 8ይ ክፋል ወይ መበል 8ይ መዓልቲ ዘሎ መደብና ይኸውን ኣሎ ማለት እዩ። ናብ እስኪ እንቐጽል። ስራሕቲ ጽላሎት ወይ ድማ ምስልይነት እንታይ እዩ? ጽላሎት ስራሕ እንታይ እዩ? ጥቕሙስ እንታይ እዩ? ጉድኣቱ ኸ እንታይ እዩ? ኣጠቓቕምኡ ከመይ ዝበለ እዩ ዝብል ሓሳባት ክርኢ ኢና። ስራሕቲ ጽላሎት ሕቡእ ክፋላት ገዛእ ርእስኻ ንምህዳስ፣ ምድህሳስ፣ ሓያል ልምምድ ምግባር፣ ምቕባሎምን ምውህሃዶምን ብምምሃር ሓዊ ነፃ ክትወፅእ ሓቀኛ ዓቕምኻ ከፍትን ትኽእለሉ መግለፂ እዩ ወይ መንገዲ እዩ ኢልና ንሕሰቦ ማለት ኢና። እዚ ኣመር ጽላሎት ስራሕ ዝበሃል ወይ ምስልይነት መንፈሳዊ ስነ ልቦና ውሽጣዊ ፈውስን ሕልናዊ ምንቃሕን ዘደልድል ቃል እዩ። ስራሕቲ ጽላሎት እንታይ እዩ ኢልና ክንፈትሾ ማለት ስራሕቲ ጽላሎት ወይ ምስልይነት ማለት ፍቕሪ፣ ምጽዳቕ፣ ውሕስነት ወይ ምድሓን ንምርካብ ብዘይፍላጥ ኣብ ሂወትካ እትወስዶ ሕቡእ ተራ ወይ ባህሪ ኣመል የመልክት። መብዛሕትኡ ግዜ እቲ ሓቀኛ ጻውዒትካ ዝጠቕመካ ኣይኮነን ትጥቀመሉ ማለት እዩ። ኣብ ሓደ እዋን ካሊእ ስምዒት ዝፈጥረልካ ዓለም ውሑስ ዝመስለካን ክትረአ ወይ ብቑዕ ኮይንካ ንኽስምዓካን እትወስዶ ናይ ሓሶት መንነት እዩ ማለት እዩ። ካብ ጽላሎታዊ ነብስኻ ዝምንጩ እቶም ካብ ቁስሊ ወይ ስምባዶ ወይ ሕብረተሰባዊ ኩነታት ዝቖሙ ዝተዓፈኑ ክፋላት ስነ ኣእምሮኻ እዮም። ነዚ እውን ናብ ምስልይነት ወይ ጽላሎት ኢልና የጠልና ኣማኻት ባዕልኻ ኣካላልኻ እሱ እቲ ጽላሎት ዘይንስነትካ ባህሪ ስለ ዝኾነ እዩ። ዘይንስነትካ ማንነት ስለ ዝኾነ ኣብነት ናይቲ ስራሕቲ ጽላሎት ንርአ ማለት እዩ። ሓደ ካብ ምንጻግን ተገላልነትን ንምድሓን እታ ጽቡቕ ሰብ ምዃን ኢልካ ምሕሳብ ምሙኳርን ምምሳልን እዩ። ካልኣይ ተደላይነት ንኽተረጋግፅን ንኽስምዓካን ንኻሊእ ሰብ ፈዋሲ ምዃን ልዕሊ ዓቕን ኣፍቃሪ ምዃን ዘያድላይ ህያባት ምሃብን ምልምማፅን ማለት እዩ። ሳልሳይ ቃንዛ ንምሽፋን ተፃዋታይ ሰሓቓይ መሲልካ ንኽትረአ ምሙኳር ማለት እዩ። ራብዓይ ዋጋኻ ንምርጋስ ኣብ ዓይኒ ሰብ ክትኣቱን ንዝኾነ ስራሕ ጉዳይ ልዕሊ ዓቕን ዝብፅሐካ ተራ ምውሳድ ዝያዳ ሰባት ሰሪሕኻ ምርካብ እትገብሮ ሙከራታት እዩ ማለት እዩ። ሓምሻይ ክንከድ ከለና ምስ ናይ ገዛእ ርእስኻ ቁስሊ ንኸይትገጥም ከም ረድኤት ምውሳድ ንምሕባእ ማለት እዩ። እዚ ማለት ያው ከም መንእሰይ መጠን ኣብ ዝኾነ ጌማት ኣብ ዝኾነ ገለ ምሕባእ ማለት እዩ። ሻልሻይ እንታይ እዩ? ግርጭት ባስ እንትፍጠር እቲ ነገር ንምክልኻል ብስቕታት ሓልፍ ፀባየኛ ሰብ መሳሊ ምዃን ሓደገኛ። ሻውዓይ ናይ መወዳእታ እንትርኢ ከለና ኩሉ ግዜ እቲ ሓጋዚ እምበር እቲ ሓገዝ ዝሓትት ሓገዝ ዘድልዮ ሰብ ኮይንካ ንኸይትረአ ምፅዓር። እዞም ተራታት እዚኣቶም ናይ ግድን ሕማቕ እኳ ኣይኮኑን። መብዛሕትኡ ግዜ ግን ካብ ዘይንቕሓት ቃንዛ እምበር ካብ ሓቀኛ ምርጫ ዝፍፀሙ እዩ። ምስልይነት እዩ። ምስልይነት ድማ ሓጢያት እዩ፣ ስንፍና እዩ፣ ድንቁርና እዩ። ኣብዚ እዩ ኣኸተም ናይዞም ስራሕቲ ጽላሎት ወይ ምፍላጥ ዘለዎም ጥቕሚ እንታይ እዩ? ናይዞም ስራሕቲ ጽላሎት እዚኦም ወይ ምስልይነት ባህሪ ከም ዘለካ ፈሊጥካ ኣለኻ ማለት እንታይ ትርባሕ? ወይ ዋላ ምሳኻ ይሃሉ ብዛዕባ እዞም ነገራት እዚኦም ፈሊጥካ ምጽናሕ ማለት እንታይ ትረብሕ? እስኪ 5 ረብሓታት ንርአየሉ ማለት እዞም 5 ረብሓታት ሓደ ስርበትኻዊ ርእሰ ንቕሓት ትውንን። ካልኣይ ካብ ናይ ሓሶት መንነት ናብ ናይ ሓርነት ግብ ትብል ማለት ሳልሳይ ዝዓመቆ ፈውሲ ትውንን። ራብዓይ ሓቀኛ መነባብሮ ትነብር። ሓምሻይ ምሕያል ትጅምር ብርቱዕ ትኸውን ብዓርስኻ ትተኣማመን። እስኪ ናይ ጽላሎት ስራሕኻ ወይ ናይ ምስልይነት ባህሪኻ ምፍላጥ ዘለዎ ጥቕሚ ሕፅር ብዝበለ ካብ ረኣና ዝርዝሮም ድማ ኣስዒብና ንፈቱ። እዚ ማለት ድሕሪ ቅድታትካን ምርጫታትካን ዘሎ ነገራት ከመይ ትፈትሾም ናብ ዝብልና ክንከይድ ሓደ እንታይ ኢልና ኢና? ስርበትኻዊ ርእሰ ንቕሓት ትውንን ኢልና ኢና ኣይኮነን? እዚ ማለት ድሕሪ ቅድታትካን ምርጫታትካን ዘለዎ ሓቀኛ ምኽንያት ክትዕዘብ ትጅምር እሞ ነቲ ብድሕሪት ንህዝብኻ ዘሐጉስ ዝመስለካ ፃዕሪ ንባዕልኻ ግን ምሕራር ወይ ቀፃሊ ጭንቀት ዘለዎ ንምንታይ ትቃላዕ ኢልካ ብምሕታት ንናይ ገዛ ዓለምካ ትፈጥርን ትነብርን ሰላምካ ጥዕናኻን ፈጢርካ ንኻሊእ ተካፍልን ትኸውን ማለት እዩ። ናብ ካልኣይ ክንመፅእ ከለና ካብ ናይ ሓሶት መንነት ናብ ሓርነት ግብ ትብል ኢልና ኢና። ዓርስኻ ምምሳል ክትግንዘብ ከለኻ ፍቃር ግድን ኣይኮነን። እዚ ስሪተይ መሰረተይ መዐቀኒ ኣነነተይ ክኸውን የብሉን። እዚ ድማ ካብቲ ሓቀኛ ሕምረትካ ክትነብር ማዕፆ ይኸፍት እምበር
ናይ ምድሓን ማስ ወይ ጉልባቦ ኣይኮነን ዘይተፈቐርኩ ካብ ዝብል ሕማም ካንሰር ዘመን ትገላገለ ኣለኻ ማለት እዩ እና ካብዚ ንላዕሊ ምቁር ዝኾነ ነገር እንደገናይ ዝኣክል መንእሰይና ተንስታይ ይኹን ተባዕታይ ብዘየገድስ ዘይተፈቐርኩ እሺ ዘይተባህልኩ ብዝብል ስኽራንን ንደትን ተስፋ ምቑራፅን ኣብ ምንታይ ዓይነት ኣጉል ነገራት ንሪኦም ኣለና ያው ንፈልጦ ነገር ስለ ዝኾነ ማለት እዩ ሳልሳይ ክንመፅእ ከለና ዝዓመቐ ፈውሲ ትውንን ኢልና ኢና ናይ ስራሕቲ ፅላሎት ወይ ምስልይነት ብምርኣይ ኣብ መወዳእታ ነቲ ኣብ ትሕቲኡ ዘሎ ቁስሊ ክትፍውሶ ትኽእል ኢኻ እቲ ናይ ቁልዕነት ሸለልትነት እቲ ሕፍረት እቲ ምሕዳግ እቲ ፍርሒ ምብዛሕ ወይ እኹል ዘይምዃን ዝመሳሰሉ ስግኣታትካ ትፍውሶም እዮም ራብዓይ ሓቀኛ መነባብሮ ትነብር ንኻልኦት ሞጎስ ኢልካ ምንባር ኣቋሪፅካ ንኣስተላልፋ ነፍስኻ ምንባር ዝኾነ እዚ እንትብል ንስለ ባዕልኻ ጥራይ ትነብር ፈታዊ ነፍሱ ኩሩዕ ዝበሃል ኣገላልፃ ኣይኮነን ፍትወተ ነፍሲ ናይ ብሓቂ ትርጉሙ ንኻልኦት ምፍታው ማለት ቀዳማይ ነገር ንባዕሉ ዘይፍቀረ ንኻሊእ ከፍቅር ዝኽእል ሙስሊ መፅሓፍ ቅዱስ እውን ማዕረ ነብስኻ ንብፃይካ ኣኽብር እምበር ልዕሊ ነብስኻ ተፍቅርን ወይ ዘፍቅርን እንተሃልዩ ዋላ ንዓኻ ዘፍቅረካ እንተሃልዩ ማለት እዩ ንዓኻ ከም ጣዖት የምልኸካ ኣሎ ማለት እዩ ኣምልኾ እዩ እዙይ ድማ ፅቡቕ ነገር ከም ዘይኮነ ንስኻትኩም ትፈልጥዎ ኢኹም ብዛዕባ እሷ ዋላ ኣብ ካሊእ መዓልቲ ብዝርዝር ክመፆ እየ ሕዚ ግን ብኣሕዝዋ ማለት ሓምሻይ ንምፃእ ምሕያል ትጅምር ኢልና ኣይኮነን ድሕሪ ደጊም ብዘይንቕሓት ቅድታት ኣብ ዘይትጎየሉ እዋን ናብ ሓይልኻ ትረግፅ መንገድኻ ድምፅኻ ዝምድናታትካን ሞያኻን ካብ መሰረት ዘለዎ ቦታ ትመርፅ ኣብ መስመርካ ጥራይ ትውዕል ትኾን ሓይልኻ ዘባኸነካ ዝጫረተካ ስለዘየለ ሓያል ትኸውን ማለት ናይ ኩላትና ሓያላት ይግበረና ይብል ናይ ምሕያል ዘመን ብዝኾነ ኣብ ሙስሊነት ወይ ፅላሎት ስራሕ ምፅናሕ ዘስዕቦ ጉድኣት እንታይ እዩ ሓደ ግዜ ጥቕሙ ስለ ዘለዎ ሙስሊነት ድሓን ፀገም የብሉን ግን ኣብኡ ኩሉ ግዜ ሙስሊ ክትኸውን ከለኻ እንታይ ዓይነት ጉድኣት ከብፅሕ ኣርባዕተ ጉድኣታቶም ክነምፅ ኢና ማለት እዩ ሓደ ታይላ ምብስባስ ወይ ድማ ምድካም ኣፂሩ ምብስባስን ምድካም ይጋጥም ካልኣይ ምጥፋእ መንነት ካብ ነብስኻ ምኹብላል ይጋጥም ሳልሳይ ዘይተማልአ ስምዒታዊ ድሌታት ይበዝሕ ራብዓይ ካብ ዕላማ ምቁራፅ ትጅምር ማለት እዩ ኣብ ሙስሊነት ወይ ስራሕቲ ፅላሎት ምፅናሕ ዘስዕቦ ጉድኣት እዚኦም ካበልና ዝርዝሮም ሓደ ኢልና ኣቲና ክንሪኦም ኢና ሓደ ምብስባስን ምድካምን ትጅምር ወይ ይገጥመካ ኢልና ኢና ኣይኮነን ምስ ነፍስኻ ንዘይተሰለፈ ተራ ብቐፃሊ ሰዓት ትህቦ ከለኻ ምስ ግዜ እዚ ንመንፈስካ የውድቆ እዩ እሞ ትብስብስ ትደክም ማለት እዩ ፈውሲ እውን ብመጠኑ እዩ ዝውሰድ ምንም ክትሓውክ ክትላቐቕ ኣይትኽእል ኣብ መወዳእታ ድማ ትመውት እዚ ያው ዝብስብስ ዝደክም ነገር መቸም ኣብ መጨረሻ ጥንካሬ የብሉን መጨረሻ ሂወት የብሉን ንኸመይ እየ ትመውት እየ ኢልካ ስለዚ እንታይ ትገብሩ ከም ዝግበአኩም ያው ኣቐዲምኩም ተባራበሩ ሙሉእ ቪድዮ ከዓ ብደንቢ ተዓዘብዎ ካልኣይ ምጥፋእ መንነት ካብ ነብስኻ ምኹብላል የጋጥም ኢልና ኢና ሓደ መዓልቲ ካብ ድቃስካ ተሲኻ ብሓቂ ኣነ መን ኪኑ እዚ ተራዚ እንታይ ትርጉም ኣለኒ ኢልካ ክትንብድን ክትጠፍን ኢኻ እዚ ከይኸውን ብመጠኑን ኣብ ግዜኡን ፈጢንካ ተፈወስ ንነብስኻ ምሰል ምስ ሰብ ምበኣስ ዘይኮነስ ምስ ነብስኻ ምበኣስ ትዝኸበደ ትዝኸፍእ ሰብ ተኸደ ሰብ ይመፅእ ይኸውን ነብስኻ ከይዳ ግን ካሊእ ነብሲ ኣይወሃበካን እዩ ስለዚ ምስ ነብስኻ ይትበኣስ ምስ ነብስኻ ብኣግባብ ዓረቕ ወድነይ ማዕረይ ወልነይ ማዕረ ያው ይጠቕመኩም ሓዝዎ ብደንብ ማለት ናብ ሳልሳይ ንምፃእ ዘይተመለአ ስምዒታዊ ድሌታት ይበዝሕ ኢልና ኣለና እዚ ክንብል ከለና እንታይ ማለት መብዛሕትኡ ግዜ ናይ ፅላሎት ስራሕካ ወይ ምስልይነት ከምሃብ ምፅጋን ወይ ምፍፃም ስለ ዝኾነ ናይ ገዛእ ርእስኻ ስምዒታዊ ድሌታት ተዕሽሽ ይበሃል እዩ በዚ ምክንያት ድማ ዝጎድለካ ነገር ከም ዘሎ ጥራይ ክስምዓካ ከሎ እዚ ከንቱነትን ክትብል ትጅምር ከንቱ እዩ በቃ በዚ ምክንያት ድማ ምስ ነብስኻ ኣድላይ ናይ ዘይበሃል መጥፍእ ዝኾነ ጦርነት ትባድም ንውሽጥኻ ትበኪ ማንም ሰብ ዘይርድአለይ ዘይምልአለይ ትብል እቲ ሓቂ ግን ናትካ ዝነበረ ብኣግባቡ ተትጥቀመሉ ነርካ ናይ ካሊእ ውህብቶ ኣይመድለየክ ስለዚ መሃብ ጥራሕ ዘይኮነቲ ብኣግባቡ ንባዕልኻ ተጠቒምካ ድሕሪ ንባዕልኻ ተጠቒምካ ብቑዕ ዝኾነ ውፅኢት ምምፃእኻ ኢኻ ንኻሊእ ትተርፍ መጀመርያ ንባዕልኻ ትረፍ የኽብለካ ራብዓይ ናይ መወዳእታ ንምፃእ ካብ ዕላማ ምቁራፅ ኢልና ኣለና ካብ ዕላማኻ ትቋረፅ እዚ ክንብል ከለና ድማ እንታይ እዩ ብደገ ዕውት ክትከውን ትኽእል ኢኻ ብውሽጥኻ ግን ብዕምቆ ዝጠፋእኻ ወይ ባዶ ምዃንካ ይስምዓካ እዩ ፅላሎት ስራሕ ወይ ምስልይነት ካብ ውሽጢ ሓቅኻ ይቆራርፀካ እዩ እሞ እዚ ማለት ብስርዓትን ብሓገዝ በዓል ሞያን ተዘይተሓጋጊዙ እዩ ተዘይተሓጊዝካዮ ትርጉም የብሉ ካብዚ ነገር ክትወፅእ ተኮይንኩም በዓል ሞያ ኣድልዮም ስለዚ ካብዚ ክትድሕኑ ኣብቲ ደሊሉ ንባዕሉ በዓል ሞያ መማኸሪ ዝሓሸ ሰብ በዓል ልምዲ ክትረኽቡ ግድ ይብለኩም እዩ ማለት እዩ ኣጠቓቕሙ ወይ ሓንሳብ ዘገልግለሉ ዕላማ ከመይ እዩ ናብ ዝብል ከዓ ንርአ እቲ ናይ ፅላሎት ስራሕ ሓደ እዋን ይከላኸለልካ ነይሩ እዩ ንፈልጥ ኢና ዝጠቕመና ግዜ ኣሎ እዩ ማለት ኢና ሓጊዙካ እዩ እዞም ዝስዕቡ ብምፍፃምን ንምርካብን ንባዕልኻ ድማ ክተብቅዕ ትኽእል ኢኻ ሓደ ግዜ ምጥቃሙ ፀገም ስለዘይብሎም ኣብዚ ግዜ እዚ ክትጥቀመሉ ትኽእል ኢኻ ኢለ ይሓስብ ካብ ግርጭት ርሓቕ
ፍቅሪ ርኸብ፣ ኣብ ዘይውሑስ ሃዋህው ውሑስ ኩን፣ ኣብቲ ሓቀኛ ንስኻ ዘይረኣየ ስድራቤት ወይ ሕብረተሰብ ተቐባልነት ትረኽብ። ስለዚ ነቲ ናይ ጽላሎት ስራሕ ኣይነሕፍሮን ኢና ነኽብሮ። ድሕሪኡ ድማ ብፍቕርን ትኩረታን ነውፅኦ ንሰናብቶ ምሳና ክንነብር ስለ ዘይብሉ ንዘለኣለም ንኩሉ ግዜን ቦታን ኣለዎ። ዘለኣለም ኣብ ሕክምና ዓራስ ስለ ዝተዋሃበካ ተመችካ ኣይትጸንሕን ኢኻ እሞ ወትሩ ምስልይነትካ ስለ ዘየድሕነካ ቀልጢፍካ ተቓለየ። ናይ መወዳእታ ሓቂ እንታይ ይኽቦ ምርኢት ኣቋሪፅካ ክትገልጽ ኣብ እትጅምረሉ እሞት እቲ ሓዊ ትጅምር እቲ ሓቀኛ ነብስኻ ተሰቢሩ ኣይፈልጥ ተሰይራ ሓሚመ ትብል እቲ ኣእምሮኻ ዝፈጠሮ ድራማዊ ስጋ እዩ። በቃ ኣብቲ ትሕቲ ክትጻወቶ ኣለክ በልካዮ ተራ ተሓቢብስ ዝነበረ ሓቂኻ ክትረክብ ኢኻ ማለት እዩ። ስለዚ እንታይ ክብለኩም ኣብ ውሽጢ ጉዕዞ ክትጥሕል ድልው ዲኻ? ከመይ ጌርካ ከም እትጅምር ንምፍላጥ ንዓይ ብምኽታል ክትፈልጦ ትኽእል ኢኻ። እሺ ዝሮዝሮ ናይ ሎማዓንቲ መደበይ ኣብዚ ከኣኽለኒ እዩ። ኣብ ቀጻሊ እስካብ ንራኸብ ሰሰናይ ንዓኹም ኢለ ኣለኹ። ያው ኣብ ዝሓለፈ እውን ኢለኩም እየ ኩሉ ግዜ እውን ክደጋግመልኩም እየ ክስተኻኸል ኣለዎ ትብልዎ ነገራት እንተሃልዩ ኣብ ኮመንት ኮፍ ብምባል ሓሳብኩም ለግሱለይ። መቸም ወዲ ሰብ ኩሉ ግዜ ፍጹም ክኸውን ኣይክእልን እና ስሕተታት ከም ዘሎ ርዱእ እዩ። እንዳተመላላእና ንኸይድ እየ ክብለኩም ሰሰናይ ንዓኹም ይቐኒየለይ።